نخلقهم تخاطرتنا زي channel أبزلقهم وسلامنا تمنخون اللي معت دما كانت لمت زعبا candlestick pattern ودما candlestick behavior زي بالحزة مسألة لهم كتالكم كقديمة يعدم بغدا منت كمزي أبزل الرئو زلنا أبزي قدامي page الرئو زلنا candlestick pattern ودما candlestick behavior كبهال كله نحنا نحسبه بالتعمي بزوح كاندلس ويدما ناي كاندل تبعات يزلو نبملو خا اب حدا غزي كنفلطو ويدما حدا غزي ماستر كنبلوينا نحسب نزي كاندل ستيك ويدما نزي ناي كاندل ستيك تبعات اندحر زي اسنعنا ابتي ماركت عوتات كنكوراي نخلينا زبلا تحساسبا يزلنا ስለዚህ እዚኦም አይሰርሑን ወይ አይ ንዓና አይጠቕሙናን ማለት አይኮነን ግን ሎማዓንቲ ነዚ ብሙሉ እዚ ቅድሜና ንሪኦ ዘለና ናይ ካንድልስቲክ ጠበያት ንዕኡ ሰማራይዝ ጌርና እትዮም ንዓና ዘድልዩና ነቲ ማርኬት ከዓኒ ኣዝዮም ወሰንቲ ዝኾኑ ውሑዳትን ንሕና ብቐሊሉ ክንርድኦም እንኽእልን ካንድልስቲክ ወይ ድማ ናይ ማርኬት ናይ ካንድል ጠበያት ኣብኦም ሰቂጥና ክንዛረብ ኢና let's go ስለዚ what you really need ትብለና ኣሎ what you really need ንሕና ኣብዚ ማርኬት እዚ ብዛዕባ ካንድልስቲክ ወይ ድማ ናይ ካንድል ጠበያት ዝምልከት እዚኦም ሰለስተ ኣብዚ ቅድሜና ንሪኦም ዘለና እዚኦም ጥራሕዮም ዘገድሱና እቲ ብምሉኡ ኣቐዲምና ክንሪኦ ፀናሕና ኣብቲ ቀዳማይ ፔጅ ክንሪኦ ፀናሕና ንብምሉኡ ረሲዕና ኣብዚኦም ሰለስተ ፓተርን ኣብዚኦም ሰለስተ ጠበያት እዚኦም ኣብዚኦም ኢና ኣተኪርና ክንዛረብ ስለዚ ንሳቶም ከዓ ሞመንተም ካንድል ዲፕሊሽን ካንድል ሪጀክሽን ካንድል ተባሂሎም ኣብ ሰለስተ ይምቀሉ ማለት እዩ ኣብዚ ቀዳማይ ሞመንተም ካንድል ንሪኦ ዘለና እቲ ግሪን ብጣዕሚ ፉል ቦዲ ኣለዎ እቲ ሬድ እውን ፉል ቦዲ ኣለዎ ኣብታ ዲፕሊሽን ካንድል እንድሕር መፂና ከዓ ክልቲኦም ብላዕልን ብታሕትን ኢኳል ዝኾነ ናይ ዊክ ወይ ድማ ናይ ሪጀክሽን ቢሄቪየር ኣለዎም ንክልቲኦም ከዓ ንእሽተይ ቦዲ ኣለዎም ማለት እዩ ኣብ ናይ ሪጀክሽን ካንድል እንድሕር መፂና ከዓ እቲ ናይ ግሪን ዘሎ እታ ቦዲ ንእሽቶ እያ እቲ ሪጀክሽን ዘሎ ከዓ ብጣዕሚ ዓብ ሪጀክሽን ብታሕቲ ኣለዎ ማለት እዩ ኣብቲ ናይ ሴል ወይ ድማ ሬድ ዘሎ ከዓ እንድሕር ሪእናዮ እታ ቦዲ ብጣዕሚ ንእሽቶ እያ ኣላ እቲ ዊክ ከዓ ብጣዕሚ ዝዓበየ ኣሎ ማለት እዩ ስለዚ ሞመንተም ካንድል ዲፕሊሽን ካንድል ሪጀክሽን ካንድል እዚኦም ሪእና ኣለና ስለዚ ከመይ እዮም ዝሰርሑ ከዓ እንታይ ቋንቋ እዮም ዝዛረቡ እዚኦም ከዓ ቀፂልና ክንሪኦም ኢና ሞመንተም ካንድል እንታይ ክንብሎ ፀኒሕና እቲ ቦዲ ብጣዕሚ ሙሉእ ዝኾነ ማለት እዩ ወይ ሬድ ክኸውን ይኽእል ወይ ድማ ግሪን ወይ ድማ ብሉ ክኸውን ይኽእል ማለት እዩ ስለዚ እንድሕር እቲ ካንድል ሙሉእ ግሪን ዝኾነ ቦዲ እንድሕር ሃልዩ ኮይኑ እንታይ ይነግረና ኣሎ ሞመንተም ስትሬንግዝ ክሊር ዳይሬክሽን ቮሊዩም ኮንትሮል ይነግረና ኣሎ ማለት እዩ እዚ እንታይ ማለት እዩ መንነት ማርኬት ተቆፃፂርዎ ዘሎ ናበናይ ዳይሬክሽን እዩ ዝኸይድ ኤናይ ዝበዝሐ ቮሊዩም ሒዙ ዘሎ የርእየና ማለት እዩ ስለዚ ንሕና ኣብቲ ኪ ሌቨል ናህና እዚ ማለት ሰፖርት ክኸውን ይኽእል ሬዚስታንስ ከምኡውን ትረንድ ላይን ክኸውን ይኽእል ኣብኡ ሞመንተም ካንድል እንድሕር ፎርም ይገብረልና ኣሎ ኮይኑ ወይ እዚ ንሪኦ ዘለና ቦዲ እንድሕር ሙሉእ ብምሉእ ፎርም ኮይኑልና ኣሎ እቲ ማርኬት ናብቲ ሒዝዎ ዘሎ ዳይሬክሽን ተቆፃፂርዎ ዘሎ ብቐሊሉ ክንፈልጦ ንኽእል ማለት እዩ ብምቕፃል ዲፕሊሽን ካንድል ይብለና ኣሎ ዲፕሊሽን ካንድል ከዓ represents weakness neither bull or bear are in control indecision no clear direction where to go ኣብዚ ኸ እንታይ ይብለና ኣሎ ከምዚ ንሪኦ ዘለና yes or no ኢልና ዘለና ኣብዚ ስእሊ ዲሲሽን ዝኾነ ኣይወሰደን ምክንያቱ ብክልተ ዳይሬክሽን ብላዕልን ብታሕትን ክልቲኡ ዊክ ኣሎ እቲ ቦዲ ከዓ ኢኳል ኮይኑ ኣብ ማእከል ኢኳል ቮሊዩም ሒዙ ኣሎ ማለት እዩ ስለዚ እቲ ቮሊዩም መን ተቆፃፂርዎ ዘሎ ባየርስ ድዮም ወይ ድማ ሴለርስ ድዮም ዝኾነ ዳይሬክሽን ኣይሂበናን እዩ ስለዚ ዳይሬክሽን እንድሕር ዘይብሉ ንሕና ከነወግዶ ጥራሕ ኢና ዘለና ናበይ ከም ዝኸይድ ማርኬት ኣይንፈልጥን ኣለና ማለት እዩ ብድሕሪኡ ሪጀክሽን ካንድልስ ከዓ ንርኢ ኣለና ሪጀክሽን ካንድልስ ከዓ እንታይ ይነግረና ዊክነስ ፌይለር ኮንቲኒሽን ወይ ድማ ሪቨርሳል እዚ ማለት እንድሕር እቲ ግሪን ቦዲ ብታሕቲ ከዓ ኮምፕሊትሊ ዊክ እንድሕር ኮይኑ ኣሎ እንታይ የርእየና ኣሎ ባየር ሴለርስ they fail
to take the market to the down, then buyers ናብቲ ማርኬት መፅኦም ከም ዘለው የርእየና ኣሎ ማለት እዩ። በንፃሩ ድማ እቲ ቦዲ ዊክ ብላዕሊ እንድሕር ኮይኑ እታ ናይ ሴል ቦዲ ከዓ እንድሕር ብታሕቲ ፎርሙ ይኸውን ኣሎ ኮይኑ እንታይ የርእየና ኣሎ እዚ ከዓ buyers they push the market finally they lose power weakness የርእየና ኣሎ ማለት እዩ። ስለዚ እቲ ማርኬት እቶም ሴለርስ ኮንትሮል ይገብርዎ ከም ዘለው የርእየና ኣሎ ማለት እዩ። ስለዚ እንታይ የርእየና ኣለና momentum candle, depletion candle, common rejection candle እዚአን ሰለስተ ካንድል እዚአን ኪ ናይ ዝብሙሉኡ ናይ ፎሬክስ ቋንቋ ንሪኦ ዘለና ንሱ እዩ። ብዝኾነ ክንዲ ዝዓበየ ታይም ፍሬም ይኹን ወላ ዝናእሰ ታይም ፍሬም ይኹን ኣብ ኩሉ ታይም ፍሬም ዝሰርሖም ግን ብሃየር እቲ ዝለዓለ ታይም ፍሬም ክንጥቀም ከለና ሞር ከዓ እቲ ሞመንተም ወይ ድማ ሞር እቲ ካንድል ሚኒን ይህልዎ ማለት እዩ። ለትሰይ ኣብ ናይ 4 ሰዓት ኣብ ናይ 1 ሰዓት እንድሕር ሞመንተም ካንድል ሙሉእ ቢሪሽ ወይ ድማ ሙሉእ ቡሊሽ ሞመንተም ካንድል እንድሕር ፎርሙሊ ኮይኑ there is high probability እቲ ማርኬት በቲ ሒዝዎ ዘሎ ዳይሬክሽን ወይ በቲ ተቆፃፂርዎ ዘሎ ነቲ ማርኬት ብኡ ክኸይድ እንድሕር ኣብ ናይ 4 ሰዓት ወይ ናይ ድማ ብ1 ሰዓት እንድሕር ዲፕሊሽን ካንድል እንድሕር ፎርሙ ይገብራሉ ኮይኑ ከዓ እዚ ማርኬት እዚ ናብ ናይ ዳይሬክሽን ከም ዝኸይድ ዝኾነ ምልክት የብሉን። ስለዚ ከምዚ ዓይነት ትሬድ ክንረክብ ከለና ንሕና ከነወግዶ ጥራሕ ኢና ዘለና ኩሉ ግዜ ንሕና what we need volume, what we need momentum, what we need rejection። ስለዚ እዚአን ክልተ rejection and momentum candles ፎርሙ ክኾናልና ከለዋ ኣብቲ ናትና ኪ ሌቨል ኣብ ናትና ሰፖርት ኣብ ናትና ሬዚስታንስ ኣብ ናትና ትረንድ ላይን እዚኦም እዮም ሕጂ ንሕና ሃይ ፕሮባቢሊቲ ዘለዎ ትሬድ ክህቡና ዝኽእሉ። ኣብ ቀፃሊ ከመይ ጌርና ነዚአን ሞመንተም ዲፕሊሽን ኤንድ ሪጀክሽን ካንድል ንሰለስቲአን ፕራክቲካሊ ኣብ ናትና ኪ ሌቨል ኣብ ናትና ሰፖርት ኣብ ናትና ሬዚስታንስ እንታይ ዓይነት ፅልዋ ኣለዎን ኣብ ከመይ ኩነታት ከንወስደን ብሓባር ክንርኢና ክሳብ ሽዑ ሰሰናዩ ሼር ሳብስክራይብ ላይክ ንግበራ እዚኣ ቻነልና ኩልና ኣብ ቀፃሊ ብሰላም ይራኸበና ቻው ፈናው